እግዚኣብሔር ይመስገን ደሓን ቀኒ ኣለኹ። ሰይጣን ግዲ እሲ ለምቅነ እግዚኣብሔር ይመስገን ዝብል ቃል ቅድሚ ሕጂ ሒዘ ዝመጽእ ነበርኩ ገዲፈ እየ። እንተኾነ ናብ ናይ ሎማዓንቲ ቪድዮ ሒዘኩም ክሰግር ከለኹ ብጣዕሚ ወሳኒ ዝበሃል ኣሎ። ከመይ ቀኒኹም ኢለ ክጀምሮ እቲ ፕሮግራም። ምስላ ወለድና እዩ፣ ዘይተነግረ እምበር ዘይተገብረ የለን ይብል። እያሱ በርሀ እውን እንተኾነ ከምኡ ኢሉ እዩ ደሪፉ ነይሩ። ኣብዚ ናይ ሎማዓንቲ ጉዳይ እውን ብተመሳሳሊ ዘይተነግረ ደኣ እምበር ዘይተገብረ ስለካ የለን ዘብል ቪድዮታት እዩ ዘሎ። እቲ ሓደ ብዛዕባ ኩዕሶ እግሪ ፌደሬሽን ናይ ኩዕሶ እግሪ ናይ ኤርትራ ሲ ዘውፅኦ መግለፂ እዩ። ትማሊ ተዓዊቶም 2-1፣ ቅድሚኡ እውን ተዓዊቶም ድሕሪ 19 ዓመት ናብ ዋንጫ ሓሊፎም። ክልተ ግዜ እዮም ተፃወትቲ እንዳኸድዑ እናተረፉ በብዘለዎ እቲ ናይቲ ዓዶም ዘሎ መከራን መረረትን ሕሱም ስለ ዝኾኖም በብዝወፅዎ ይጠፍኡ ነይሮም። በዓል ኢሳያስ ገለ ዝበሃሉ እውን ቅድሚ ሕጂ በዓል ሰሎሞን ጎበዛት ተፃወትቲ ኩዕሶ እግሪ ወፂኦም ነይሮም። እዝከረኒ ቅድሚ ገለ መለ ዓመታት 8 ዓመታት ገለ ኣቢሉ ክኸውን ማለት እዩ ኣብኡታት ከባቢ። ሕጂ ድሓር መፂኦም ሎማዓንቲ እውን በሉ ተባሂሎም ዝተዛረብዎ ዘረባ ኣሎ። ኣነ እኳ ተገሪመ እየ። እንተኾነ ግን እቲ መጠንቀቕትኦም ክትሰምዕዎ ኢኹም ማለት እዩ። እቲ መበል ካልኣይ ዘሎ ቪድዮ ፕሬዚዳንት ኢሳያስ ኣፈወርቂ ብዛላምበሳ ገይሩ ብዓጋመ ገይሩ መንገዲ እናቐረበ እናሃለወሲ ብሽረ ብዓድዋ ብተንቤን ዓብዪ ዓዲ ገይሩ ንመቐለ ዝኣተወሉ ዝነበረ ሽርሒ ወይ ከዓ ምስጢር ተፈሊጡ ኣሎ። እዚ ኣይተ ገብሩ ኣስራት ከንቱ ዶ እሞ ኢሉ ዝተዛረበ እዩ። ከንቱ ዶ ይመስለኩም ኢሉ ዝተዛረበ እዩ። እንታይ ይመስለኩም እቲ ምኽንያት ንስኻትኩም? ኣነ እውን ኣይግምቶ ነይረ ከምኡ ዓይነት፣ ግን ክዛረቦ ኢሉ ስለ ዝተዛረቦ ሰሚዕናዮ። ኣብ ትግራይ ወርቂ ብኸመይ ከም ዝተሸጠ፣ ጀነራላት ምስ መን ተመሳጢሮም ወርቂ ከም ዝሸጡ፣ በበይ ከም ዝወፀ ሸሊኹ ዝወፀ ሓበሬታ ኣሎ። ሕጂ መን ተዛሪቦ ክትሰምዕዎ እንዲኹም ክትግረሙ ኢኹም። ኣይተ ጃዋር ዝተዛረቦ ጉዳይ እዩ። ግን እቲ ጉዳይ እዚ ንዓና ብፍላይ ብጣዕሚ ኣዝዩ ሓደገኛ ዝኾነ ጉዳይ ምዃኑን ነቲ ዓድና ባዳ ዘትርፍ ነገር ምዃኑን ክትሰምዑ ኢኹም። ናይ ወርቂ ጥራሕ ኣይኮነን፣ መናእሰይ ተቓሊሶም ዘምፅዎ ኣብ ሙዝየም ክቕመጥ ኣለዎ ተባሂሉ ተገሊፁ ዝነበረ ናይ መሳርሕታት ድዕምስማስ ወይ ከዓ ፍርስራስ ውፅኢት ብ30 ቅርሺ ተሸይጡ። እዚ ንኪሎ ብ30 ቅርሺ ተሸይጡ፣ መን ገዚእዎ፣ ናበይ ኣቢሉ ቀፂሉ ክትፈልጥዎ ኢኹም፣ ክትሰምዕዎ ኢኹም ኣብ ናይ ሎማዓንቲ ጉዳይ። ኣዝዮም ርእስኻ ፂው ዘብሉ ወግዕታት እዮም ናይ ሎማዓንቲ ጉዳያት ማለት እዩ። እቲ መወዳእታ ዘሎ ፅምዶሲ ናይ ጊላን ናይ ንጉስን ርክብ ድዩስ ናይ ክልተ ማዕረ ዘለዎም ተመጣጠንቲ ሓይልታት ክፃመዱ ናይ ዝግብኦም ሓይልታት ወይ ከዓ ህዝብታት ጥራሕ? እንታይ እዩ እቲ ቢሃይንድ ፅምዶ ዘሎ ዝብል እቲ ውሽጠ ምስጢሩ ኣቃሊዐ ክነግረኩም እየ ዝብል ሓደ ሰብ ተረኺቡ ኣሎ ማለት እዩ። ስለ ነቲ ቻናል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ ብምግባር ጀምሩ። እዚ ሽደን ሪኣክት ዝዋን እዩ ማለት እዩ። ሳብስክራይብ ምግባር ጥራሕ ኣይኮነን፣ ናት ኦንሊ ሳብስክራይብ ምግባር፣ ርእይቶኹም ከዓ ፀሓፉ። ሃናፃይ ርእይቶ እንተገዲፍኩም ሲ ፅቡቕ ነገር እዩ። በርዲ 1144 ሻዕብያ ምስ መን ገጢሙ እዩ የተሰዓረን ዝብለና? ንጅቡቲ ድዩ? ኢትዮጵያ ግን ደጋጊማ ቀጥቂጣቶ እያ። ፅምዶ ትብል ዘለኻ በይንኻ ከም ዝተሸንፍ ከም ዘይትስዕር ስለ ዝተረዳእካ ዶ ኣይኮነን እዩ ክትብል ገሊፃትሉ ኣላ። ፅምዶ ሲ በይንኻስ ክትስዕር ከም ዘይትኽእል ስለ ዝተገለፀልካ ዶ ኣይኮነን እዩ ንፃመድ ትብል ዘለኻ ዝብል ርእይቶ ኣለዋ ማለት እዩ። ኣነ ግን ድሕሪ ፅምዶ እውን ኢብን ሓቢርካ ንምስዓር ገለ ዘይኮነስ ሓቢርካ ንክትሰዓር ዝግበር ዘሎ ርክብ እዩ ኢለ ስለ ዝኣመንኩሉ ብዙሕ ግዜ ወቐሳ ኣለኒ ኣብ ፅምዶ። ሓቢርካ ንክትስዕር ክግበሩ ዝኽእሉ ቅድመ ኩነታት ነይሮም እዮም። ሕጂ ንሳቶም እውን ኣይተማልኡን እዮም። ድሕሪ ሕጂ ከዓ ክማልኡ እዮም ተባሂሎም ኣይሕሰቡን እዮም። ምክንያቱ ንፅምዶ ሲ ብክሳዳ እዮም ጀሚሮማ። ብእግሪ እያ ክትጅመር ነይራ ወይ ሓፍ ከብልዋ ተኮይኖም ወይ ብርእሳ ገለ ምሕፃብ ተኮይኖም ብኡ ኢኻ ትጅመር ነይርካ። ብሓፂሩ ግን ብክሳድ ኣትዮም ኣብ ማእኸል ዓጥዒቶም ኣባላሽዮማ ለዋዊሶማ። ካብቶም ዝለወስዎ ሓደ ኣወል ስዒድ እዩ ነይሩ ማለት እዩ። ጀማራይን መስራታይን ፅምዶ እየ ኢሉ ኣንፃር ብርጌድ ንሓመዱ ኣንፃር ደለይቲ ፍትሒ ወዘተ ዝበሃል ዶ ክጅምራ ኢሉስ ናብ ዘይኮነ ቦታ ዘእተዋ ኣወል ስዒድ እዩ። ይርዳእኻ ኢልና ኢና ማለት እዩ። እስኪ ናብቲ ናይ ሎማዓንቲ ዘሎ ቪድዮ ሒዘኩም ክሰግር ክቡራትን ፍትዋትን፣ እዞም ኩዕሶ ፌደሬሽን እንታይ በሉ እዞም ተፃወትቲ? ሰላም ሰላም ኩላትኩም ኣብ ውሽጥን ኣብ ደገን ትርከቡ ኤርትራውያን፣ እዚ ዓወት ስለ ዝመፀ እንቋዕ ሓጎሰና ክብል እንዳፈተንኩ፣ ብመጀመርታ በዚ ውፅኢታት ሕጉሳት ስለ ዝኾንና፣ እንደገና ከዓ ብስመይን ብፌደሬሽን ኩዕሶ እግሪ ኤርትራ ጎፈንድሚ ወፂኡ ዘሎ ናትና ኣፍልጦ ከም ዘይኮነ፣ ንሕና ከዓ ነብስና ክኢልና፣ ኩላትና ፌደሬሽን ነብሱ ክኢሉ ስለ ዝኸይድ፣ እዚ ወፂኡ ዘሎ ናትና ኣፍልጦ ከም ዘይኮነ ክሕብረኩም ደሊ። ስለ እቲ ዓወት ተረኪቡ ዘሎ ብጣዕሚ እንዳመስገንኩ፣ ካብዚ ንላዕሊ ከዓ በርቲዕና ክንሰርሕ ኢና። ቴንክ ዩ። ፅቡቕ እዩ። እዚ ሃገራዊ ፌደሬሽን እውን ንመላእ ኣብ ውሽጢ ኤርትራን ወፃኢ ሃገራትን ዘለኹም ኤርትራውያን ፈተውቲ ኤርትራን ተጠቀምቲ ማሕበራዊ መራኸብታት፣ እዚ ብምኽንያት ናይ ክልተ እግሪ ግጥም ዓወት ሃገራዊት ጋንታ ኤርትራ ማለት እዩ ኣብ ልዕሊ ኤስዋኒ ስዒቡ ብዘይሓላፍነታውያን ወገናት ብሽም ሃገራዊ ፌደሬሽን ኩዕሶ እግሪ ኤርትራን ተፃወትታን ኣብ መራኸቢ ብዙሓት ዝዛወር ዘሎ ናይ ሓገዝ ምትእኽኻብ መፀዋዕታ ጎስጓስ ወይ ከዓ ጎፈንድሚ ንሃገራዊ ፌደሬሽን ኩዕሶ እግሪ ኤርትራን ተፃወትን ዘይውክልን ዘይሕጋውን ምዃኑ ተፈሊጡ ነፍሲ ወከፍ ተጠቃሚ ሶሻል ሚድያ ግዳይ መታለልቲ ከይኸውን ጥንቃቐ ክገብር ንብል ኣለና ይብል። ብካሊእ ኣበሃህላ እዚ ፌደሬሽን ከም ዘፈራርሖም ነቶም ተፃወትቲ ክነግረኩም እኽእል እየ። ተተዋፂኡሎም ሲ ሞር ካብቲ ዘለዎ ንላዕሊ ክሰርሑ፣ ክፃወቱ፣ ዓቕሚ ክረኽቡ፣ እቶም ተፃወትቲ እውን ስራሕና ኢሎም ነቲ ዓዲ ንኸፀውዑ እዩ መቸስ እቲ ዘዋፅእ ዘሎ ሓሲብዎ ዝኸውን። ክበልዕ ኢሉ ንእግረ መንገዱ ዘዋፅእ ሰብ እውን ክህሉ ከም ዝኽእል እዚ እውን ስሓት ኣይኮነን። እንተኾነ ግን ንሕና ሓገዝ ኣየድልየናን እዩ፣ ዓርስና ንኽእል ኣለና እዩ ዝብል። ዓርስና ንኽእል ኢና፣ ንሕና ሓገዝ ኣየድልየናን ይበሃል ድዩ ከምኡ ዓይነት መግለፂ? እቲ ተዋፂኡ ተኸፊቱ ዘሎ ጎፈንድሚ ናትና ኣይኮነን። ከይትታለሉ ካሊእ ዘረባ ኮይኑ ሓገዝ ኣየድልየናን እዩ፣ ዓርስና ንኽእል ኢና ከምኡ ዝበሃል ኣነ ክሳብ ሎሚ ሰሚዐ ኣይፈልጥን። ሓግዙና እንትብሉ ሰሚዐ ይፈልጥ እየ ማለት እዩ። ሓግዙና። እሺ፣ ወዲ ዓጋመ ክንሱ ዓጋመነት ዝፀልኦ ወይ ከዓ ንዓጋመነት ዝፈርሕ ሰብ መን እዩ? ፕሬዚዳንት ኢሳያስ ኣፈወርቂ። ንምንታይ እዩ ንዓጋመ ዝፀልኦ? ምክንያቱ ወዲ ዓጋመ ስለ ዝኾነ። ወዲ ዓጋመ ንባዕሉ እንትፀልእ እንተሎ ዓርሱ እንተፀሊኡ ሓደ ሰብ ከዓ ከቢድ ስለ ዝኾነ ሓደ ምስጢር ክነውፅእ ኢና ይብሉ ኣለዉ። ካብ ኣስመራ ንመቐለ ንክትመፅእ እታ ዝቐረበት መንገዲ ብዘላምበሳ ዓዲግራት ይመስለኒ እንተዘይተጋግየ። ሕጂ ክትነግረኒ ከለኻ ብዓዲ ኳላ ዓድዋ ተንቤን ዘይርእዩ ንመቐለ ዝመፅእ ነይሩ ኢልካኒ። ማለት እንታይ ክኸውን ይኽእል? ብስፋልት ደረጃ እውን እንተዘይተጋግየ ዋላ ድኸመት ኣስፋልት ትኹን እንታይ ኣስፋልት ከም ዝነበረት እዩ ዝፈልጥ። እታ ናይ ሜይን ሮድ ዝነበረ ንኣዲስ ኣበባ እውን ይኸድ ስለ ዝነበረ እቲ ናይ ዘላምበሳ መስመር እዩ። ሶ ብዓዲ ኳላ ዓድዋ ተንቤን ገይሩ ንመቐለ ክመፀሉ ዝደለየሉ ምክንያት ብናይ ባዕልኻ ግምት ወይ ኣመታታት ይህልወካ ይኸውን። ስለምንታይ ብኡ ዘዊሩ ክመፅእ ይደሊ ነይሩ? እታ መንገዲ ይጥቀም። ካልኣይ ሓደ እቲ ቀዳማይ እኳ ብስሩ እቲ ሰብኣይ ማለት እዩ ባዕሉ ሓሳቡ ግርምቢጥ ስለ ዝኾነ እዩ ኢለ እየ ዝግምት። ብስሩ እቲ ሰብኣይ ግርምቢጥ ምዃኑ ብኸመይ ፈሊጥካ እንድሕር ደኣ ኢልኩምኒ፣ ፕሬዚዳንት ኢሳያስ ወይ ከዓ ኣይተ ኢሳያስ ዓብዪ ፀገም ዘለዎ ሰብ እዩ። በዓል ዶክተር ሰሎሞን ዕንቋይ ኣለዉ፣ ሕጂ ብህይወት ዘለዉ እዮም። ወዲ ሓትነ እዩ ዶ ወዲ ሓፍተ እዩ ገለ ዝብልዎ ሰብ እዩ። እቲ ትውልዲ እውን ኩሉ ግዜ ይንበብ እዩ ማለት እዩ። በቲ ናይ ሃፀይ ዮሃንስ ራብዓይሲ ብኡ ዝኸደ ትውልዲ እንድዩ። ሕጂ ነቲ ትውልዱ ይፀልኦ እዩ፣ ይፈርሖ እዩ። እቲ ዝፈርሓሉ ምኽንያት ከዓ ገና ስለ ዘይኣመነሉ እዩ። ናይ ዘይምእማኑ ኣይኮነን እቲ ዋና ፀገም ወይ ከዓ እቲ ዋና ሽግር። ኢሳያስ ባዕሉ ዲሉዥናል እዩ። ስለዚ ምስ ማእኸል ኣዲስ ኣበባ ንክራኸብ ንባዕሉሲ ብመቐለ ምሕላፍ ኣየድልየንን። ዛስዋይ ሑመራ እውን ዘድልየኒ ሓዋሩ እውን ክራኸብ እንተኮይነ ተጋሩ ሓሊፈ ከይደ እየ ክራኸብ ዝብል ኣተሓሳስባ ዘለዎ ሰብ እዩ። ነዚ ከዓ እዩ ከምኡ ዝዘውር ኢለ እየ ዝግምት ኣነ። እቲ ሓደ ወገን ግን እስኪ ከረጋግፁልና የረጋግፅዎ እንዶም። ኣውፅኦ ዘይፈልጥ ንእሽተይ ከውፅእ። እሺ። ማለት ኢሳያስ ዝበሎ ነገር ኣሎ። መፂኡ ሓደ ግዜ ብታይ ስሙ ብዓዲ ኳላ ገይረ ከም ዝበልኩኻ፣ ያው ኣስፋልት ኣይነበረን ሽዑ ካብ ዓድዋ ንመቐለ እውን ኣስፋልት ኣይነበረን። በቲ ሓመድ ሓደ ሓመድ ፅርግያ ኢና ፀሪግና ነርና ብናይ ትግራይ ገጠር መንገዲ ብኡ ገይሩ መፂኡ። ትምለስ ዘለኻ በበይ ንብሎ ብኡ ክምለስ እየ ይብለና። መለሰ ዘለዎ እዩ እዚ። ኣይ ንምንታይ በዚ ዶ ይቐርበካ ንካሊእ ዓድ ቦታ እውን ምእንቲ ትርኢ በዚ እውን ቀረባ ስለ ዝኾን በዚ ዘይትምለስ ኢለ። ዓጋመ ይፀልኡኒ እዮም ኢሉ ብሓፂሩ። እዚ ምበኣስ ኮይና ኣይወስዶን ፖዚሽኑ ስለ ዝኾነ። ስለዚ ካብኡ ሓደ ነገር ተፈፀሙ ንኸ ከመይ ኢለ ብኡ ክሓልፍ ዝብል ኣልዒሉ እዩ። እዚ ቅዋሞም ስለ ዝኾነ እዩ፣ እዚ ቅዋሙ ስለ ዝኾነ እዩ ዝገልፆ ዘለኹ እምበር ኣብ መንጎ ዝገበርካዮ ኣይወፅን። ግን ይፀልኡኒ እዮም ዓጋመ እዩ ዝብል በተሓሳስብኡ። ስለዚ ካብዚ ነቐለ እዩ ብኡ ድሓር ግን ተመሊሱ ብኡ ምምላስ ይሕሸካ ኢልናዮ። ትስሎ ዘለካ ትክክል ኣይኮነን፣ ትክክል ኣይኮነን። ዝፀልአካ ክህልው እዮም፣ ኣብ ኩሉ ቦታ ዝፀልአካ ክህሉ ይኽእል እዩ። ግን ዓጋመ ብዝተፈለየ ዝፀልአካ ኣይኮነን፣ ብኡ ትምለስ ኢኻ ተባሂሉ ብኡ ገይሩ እውን ተመሊሱ ንበለ። እዚኣ እታ ሓንቲ። ኣሁን እኮ ሕጂ ዓጋመ ይፀልኡኒ እዮም ኢሉ ይፈልጥ እዩ ማለት እዩ። ኣታ ዝረኸስ ሰብኣይ ክፈልጥ እዩ እምበር ከመይ ደኣ ዘይፈልጥ ደኣ ይፈልጥን ፈረቓን። ይፀልኡኒ እዮም ኢሉ እንታይ ስለ ዝገበረ? እዞም ከበደ ሚካኤል ዝበሃሉ ፀሓፋይ ዝነበሩ ናይ ቅኔ ፀሓፋይ በዓል ቅኔ እዮም። ብሓፂሩ ናይ ኣምሓርኛ ሲ ናይ ቅኔ ፀሓፋይ እዮም። እንታይ ይብሉ ነይሮም መሲልኩም? ክፉእ ሰብ ፈራሕን ተጠራጣርን እዩ ይብሉ። ፈራሕን ተጠራጣርን እዩ። ክፉእ ሰብሲ ፈራሕን ተጠራጣርን እዩ። ምሸት ኣምሲዩ ክኸድ ከሎ ዝኾነ ጉጭ እንድሕር ደኣ ኮፍ ኢሉ ሪኡ እከለ ቀትለኒ ይፅበየኒ ኣሎ ይብል። ንምንታይ? እቲ ክፍኣት፣ እቲ ዝመፆ መከራ በቲ ዝሓስቦ፣ በቲ ዝግምቶ ነገር እዩ እንዳሰኣሎ ዝኸይድ። ዛስዋይ ክፉእ ሰብ ፈራሕን ተጠራጣርን እዩ ዝበሉ እቶም ሰብኣይ ሓቆም እዮም። ከዓ ክፉእ ሰብ ፈራሕን ተጠራጣርን እዩ። ክፉእ ሰብ ፈሪና ተጠራጣሪ ነው። ናዚ እዩ እቲ ጉዳይ ሒዝዎ እምበር ተወሳኺትና ንሕናሲ ምንም ኣይመወልናዮን። ኣብ ዝሓለፈ እውን ኮፍቲ ዛላምበሳ መፂኡ ኣብቲ 2018 ዓመተ ምህረት ብላዕ ስተ ተባሂሉ ኮፍ ኢሉ ነይሩ። ግን ከምኡ እዩ፣ ክብረት ኣየፍትወለን። ብክብረት እያ ገዲፈንስ ብሕምቢጣ ዝበሃል ሰብኣይ እዚ ማለት ብሕምቢጣ እዩ ዝኣምን። ፀገም ዘለዎ ሰብ እዩ ናይ ሓቂ ክነግረኩም ማለት እዩ። ናይ ትግራይ ወርቂ በበይ ጠፊኡ? መን ወሲድዎ? እና ጀነራሎቹ ከአማጽያኖቹ ጋር ተስማምተው ማዕድን ያወጣሉ እኮ። የት? ኤቭሪዌር። ባለፉት ዓመታት እኮ ፖለቲካል ኢኮኖሚ ኦፍ ዋር ኢትዮጵያ ውስጥ ተስፋፍቷል በሁሉም ቦታ። እሺ። ለምሳሌ የትግራይ ወርቅ ተዘረፈ፣ ጀነራሎቹ ዘረፉ ይላል አይደል? በአስመራ አይወጣም፣ ውሸት ነው። በአዲስ አበባ ነው የሚወጣው። ወርቅ ምን ማለት ነው? እስቲ ቻሌንጅ ያድርገኝ ሰው። ወርቅ ከዱባይ የበለጠ ኢቨን ዛሬ ዋጋው አዲስ አበባ ላይ ሃይ ነው። ላለፉት አንድ ዓመት እንደዛ ነበረ። የትግራይ ወርቅ በአብዛኛው፣ የተወሰነ ሊወጣ ይችላል በኤርትራ በኩል፣ አብዛኛው ግን በአዲስ አበባ ነው ሲወጣ የነበረው። እና አብይ እያወቁ ማለት ነው። ሓራይ ክነግረኩም ዝደልዮ ጉዳይ እሱ ኢለ ከውግዐሉ ዝደልዮ ጉዳይ ኩሉ ግዜ ንሱ እዩ ነይሩ። ብዙሕ ሰብ ነተን ዝዛረበን ኣነ ይንዕቀን እዩ፣ የቃልልዎን እዮም እቶም መናእሰይ። ዋላ ከምኡ ዓይነት ወግዒ ይሰምዐ ማለት እዩ። ኣንታ ሓወይ ዘን ወርቂ ጉዳይ ገለ ትብሉ ኢኹም። እዚ ሰብኣይ እዚ እንታይ እዩ ኢለኩም? መርድእ ነጋሪ እዩ። ነጋሪ መርድእ እዩ ተቐሚጡ። ነጋሪ መርድእ ማለት ትብላዕ ዶ? ተበሊዕኻ ምስ ተወዳእኻ በሊዕናካ እኮ ኢሉ መፂኡ ዝነግረካ እዩ ኣይተ ጃዋር ማለት። ንቐደም ይቐትለካ ወዶ ቀቲልናካ እኮ ኢሉ መርድእ፣ መወዳእታ መርድእ ዝፅሕፈልካ እዚ ሰብኣይ እዚ። ሰብኣይ እዚ ንኸምኡ ዕላማታት ጥራሕ እዩ ተቐሚጡ ዘሎ ወይ ከዓ ንሱ እዩ ዝዛረብ። ክወፅእ ተሎ ሓቀኛ እንተኮይኑ ይወፅእ ኣሎ እዩ ኢሉ ዘይነግረካ፣ ዳሕራይ ብከምኡ ከም ዝወፀ ዝነግረካ ዘሎ። ትገብሮ ነገር የብልካ፣ እንተምፆ ነገር የብልካ፣ በዚ እዩ ዝወፅእ ዘሎ። እቶም ናትካ እዮም ዝሸጥዎ ዘሎ ይብለካ። በቃ ሓቂ እዩ። ሰኒዕካ ኢኻ ኮፍ ክትብል ዝግባእ ማለት እዩ። ጌታቸው ድዩ ጌታቸው ረዳ ስምዕዎ እሞ። ክኸውን ኣይፍለጥን። ጌታቸው ረዳ ሓንቲ ገዝኡ ሸይጥዋ ከይዱ ኣሎ ሎማዓለ። እዎ፣ እዚ ከዓ ምስጢር እዩ። ኣይተ ጌታቸው ሓንቲ ገዝኡ ሸይጥዋ ከይዱ ኣሎ። ክንደይ እየን ነይረን እተን ገዛ? ርግፀኛ ሸይጥዋ። ገና ካልኣይ እውን ኣሎ፣ ካልኣይ ሳልሳይ እውን ኣሎ፣ ንፅበዮ ይብሉ ኣለዉ። ንሱ መረዳእታ ኣይረኸብኩን፣ ናይ ክልተ ሰለስተ እምበር፣ እቲ ናይ መጀመርያ መረጋገፂ ረኺብና ኣለና። ሸይጥዋ ከይዱ። ማለት ብልኡኽ ብውክልና ማለት እየ። ናብ መቐለ ከም ዘይምለስ ጌታቸው፣ ሕዚ ገዛ ይሽየጥን፣ ጌታቸው ናይ ገንዘብ ፀገም ኣይህልዎን፣ ክህልዎ ኣይኽእልን። ናይ መቐለ ገዝኡ ሸይጡ ብውክልና ሸይጡ ዝኸደሉ ምኽንያት ግን ራህርኡ ይሪኦ ኣሎ፣ እቲ ኩነታት ይሪኦ ኣሎ፣ ኣብይ ኣሕመድ ዘሎ ቁመና ይሪኦ ኣሎ፣ ዝመፅእ ዘሎ ሓይሊ ይሪኦ ኣሎ። ትግራይ ድማ ሞይተ ይሓድር ኣለኹ እምበር ህዝበይ ዘይመለስኩ፣ ሉዓላዊነተይ ዘይመለስኩ ሞይተ ይሓድር ኣለኹ ትብል ኣላ። ናይ ኤግዚስተንስ ጉዳይ እዩ ገጢሙና ዘሎ። ከምቲ ኣብይ ኣሕመድ ናይ ኤግዚስተንስ ጉዳይ እዩ እናበለ ናይ ሰብ ሃገር ክወርር፣ ንኤርትራ ክወርር እኳስ ናይ ሰብ ናይ ኤግዚስተንስ ጉዳይ እዩ ኢልዎ። ብጀጋኑ። ዝገርም እዩ። ስለዚ ብካሊእ ባህላ እንታይ እዩ ዝበሃል ዘሎ? እዞም መራሕቲ ሸይጦም ወፂኦም ይብለና ኣሎ ኣይተ ስታሊን ማለት እዩ። ናትኩም ከ እንታይ ገርኩሞ እቲ ናይ ሓባር ገዛና? ናተይ ናትካን ዝነበረ ኣበይ ኮን ኮይኑ ይህሉ? ፅቡቅ ሓሳብ እዩ። ዝገርም እዩ። ሸይጦም ዶ ይወፁ ኣለዉ? ንሕና ወይ ኢለና ሽየጥ ዘይብልና፣ እቲ ዓድና ዶ ሸይጥና ክንወፅእ ኮይና? እንታይ ንገብር ንሕና ወፂና እናቐደምና? ኢለኩም እየ፣ ኩላ ነንፃሕላ ነንኸብዳ እያ። እንታይ ትሕልው ነይርኩም? ስምዕዎ እሞ፣ እቲ ቅድሚ ሕጂ ኩሉ ግዜ ዝዛረበሉ ኣነ ብጣዕሚ ኣንድድ ዘብለኒ ዋላ ብስምዒታዊ ኮይነ ዝዛረቦ ንባዕሉስ ፍሉጥ እዩ። በቃ ድሕሪ ግዜ ይወፅእ እዩ። ሓቅን ንግሆን እንዳሓደረ እናሓደረ እንታይ እዩ ዝበሃል ማለት እዩ፣ ይኹላዕ እዩ። ወርቂ እውን ከምኡ እዩ ተባሂልዎ ዶ ወፂኡ ረእይዎ እቲ ጉዳይ ማለት እዩ። ተጋደልቲ ዝተሓምሸሸ ሓፂን መፂን ፀላኢ ኣሰር ጀኖሳይድ ከይርከባ እናተኣረያ ናብ ሓደ ማእኸል ኣኪቦሞን። ሓጎስ ገድፋይ ጌታቸው ፅሒፉለይ ብዝፀሓፈለይ መሰረት ክእከብ ገይረ። ባዕሉ ኣኪቡ ሓፂን መፂን ወሪሮም ኢሉ። ድሓር ሸይጥዎ። ንኣዲስ ኣበባ ንኺሎ ብ30 ቅርሺ ሒሳብ ሸይጠምዎ። ካብ ኣዲስ ኣበባ ናብ ባህር ዳር ድማ ብ70 ቅርሺ ሒሳብ ንኺሎ ሸይጠምዎ። ኣነ ዝብል ዘለኹ ሲ ከልቢ እንትነኽሰካ እንታይ እንዳገበርካ ነርካ ኢሉ። ከልቢ እንትነኽሰካ መን ነይሩ ባዕለይ ደው ኢለ ዝበሃል ታሪክ ኣሎ ብምስላ ወለድና። ሕጂ ንስኻትኩም ሲ እንታይ ትሕልው? ሓላፍነትኩም እንታይ እዩ ነይሩ? ከም ሓለውቲ ዓዲ፣ ከም ናይ ፀጥታ መራሕቲ፣ ነቲ ከምዚ ዝገብር ሰብኣይ፣ ነቲ ክሸይጥ ዝበለ ካብኡ ንላዕሊ ትሕልውዎ ነገር ደልዩኩም ኮይኑ እቲ መሳርሒ ሒዝኩሞ ነይርኩም። ደስ ንስኻትኩም እውን እንዳፈለጥኩም፣ ሽየጥ ምህላው እንዳፈለጥኩም፣ በቃ ፀገም የብሉን። ናብ ባሓጎኻ ገዛያ እንትውረርስ እንታይ እዩ ዝበሃል? እንታይ ሒዝካ ቀረብ ድዩ? ከምኡ ዲኹም ቀሪብኩም ነይርኩም? እምበሪ ከም ዝተሸጠ ደኣ ዓይንና እንታይ ትነግረና ኣለኻ? ዓይንና ዝረኣዮ እንድዩ። ብጨው ሓፂቦም ሸይጦሞ። እንዳረኣናዮ ማለት እዩ። ታሪክ እንዳተረኣየ ታሪክ ይሽየጥ። ተሓፂን ኣይኮኑን ሸይጦሞ፣ እቲ ታሪክ እዮም ሸይጦሞ ናይቲ ዓዲ። እቲ ኣብ ልዕሊ እቲ ዓዲ ዝበፅሐ መከራ እውን ሸይጦሞ። ብኣና ሸይጦም እዮም እኮ ዝናበሩ ኣለዉ። ካልእ ሸይጦም ኣይናበሩን ዘለዉ ንፈልጦ ኢና ማለት እዩ ታሪክ። ዘሕዝን ፍሉይ እዩ። ዶናልድ ጄ ትራምፕ፣ Iran's new regime president, much less radicalized and far more intelligent than his predecessor. ካብቶም ቅድሚኡ ዝነበሩ ሲ ዝሓሸ እዩ ኢልዎ ማለት እዩ። Has just asked the United States of America for a ceasefire. ንናይ ተኹሲ ጠጠው ንምባል ስምምዕነት ተሰማሚዑ ኣሎ። እዚ ትኸውን ከዓ ወይ ሓቲትና ኣሎ፣ ሆርሙዝ ስትሬት እንድሕር ደኣ ከፊትልና እዩ። ግልፅን ግልፅን ሓንትን ግልፅን ዝበሃል እዩ። እንተዘይኮይኑ ግን we are blasting Iran into oblivion or as they say back to the stone ages. ፕሬዚዳንት ዶናልድ ትራምፕ ዕውድ ማለት እዩ ብሓፂሩ። እቲ ትራምፕ ሲ ሶ ኢለ ሕጂ ፕሬዚዳንት ገለ ዝብሎ ዘለኹ ዕውድ እዩ እቲ ሰብኣይ ብሓፂሩ። ናይ ዕውድ መግለፂ የንቢበልኩም። ወይ ናብ ዘመነ እምኒ ክንምልሳ ኢና እንድሓር፣ ዘመነ ኢኒ ኢኒ ሕምባሻ እንተሎ እምኒ ናብኡ ክንምልሳ ኢና፣ ወይ ድማ ግልፅን ግልፅን ስትሬት ኦፍ ሆርሙዝ ወይ ከዓ ሆርሙዝ ስትሬት ክኸፍቶ ክኽእል ኣለዎ። እዚ እንተገይሩ ጥራሕ እዩ እቲ ናይ ተኹሲ ጠጠው ምባል ስምምዕ ሲዝፋየር ማለት እዩ ክነካይዶ ንኽእል ዝብል ርእይቱ እዩ ፅሒፉ። ኣብቲ ናቱ ማሕበራዊ ሚድያ እዩ ከዓ ፅሒፉ። በዓል ትዊተር እኳ ብሎክ ገይሩ ሓደ ግዜ ሓቀ ዶ ኣካውንት ኣዕፅዎ፣ ምክንያቱ እሱ ኢሉ ዝኾነን ዘይኮነን ስለ ዝፅሕፍ። ካብ ድሓር ከዓ ኤክስ ምስ ገዝኦ ማለት እዩ ኣይሰማምዑን። ኣብኡ እውን ነይሩ ነይሩ ይፅሕፍ ነይሩ። ኣብዚ ሶሻል ትሩዝ ኣብዚ ናቱ ግን ምፅሓፍ ጀሚሩ ኣሎ ማለት እዩ። ስለዚ ናብ ዘመነ እምኒስ ክንምልሳ ኢና ዝብል ርእይቶ እዩ ዘለዎ። ዘሕዝን ታሪክ እዩ። ማዕበል ሓርነት ብኮሚሽን ምኽክር ዘተ ኢትዮጵያ ዝተዳለወ ቀዳማይ ዙር ምትእኽኻብ ኣጀንዳ ትግራይ ኣብ ሆቴል ስካይላይት ይካየድ ኣሎ። እቲ ዘተ ካብ ሎሚ 23 መጋቢት 2018 ጀሚሩ ክሳብ 25 መጋቢት 2018 ዓመተ ምህረት ክካየድ እዩ። ስካይላይት ሆቴል ብኮሚሽን ምኽክር ዘተ ኢትዮጵያ ዝተዳለወ ቀዳማይ ዙር ምትእኽኻብ ኣጀንዳ ትግራይ ኣብ ሆቴል ስካይላይት ይካየድ ኣሎ። ሕጂ ኣብ ሆቴል ስካይላይት መን እዮም ዘካይድዎ ዘለዉ? በዓል መን እዮም ሽሞም? በዓል ክብሮም በርሀ ገለገለ ዝበሃሉ? ወይለይ። ንሕና እቶም ዝውክሉና ክበዝሑ መዓት እዮም። ንሕና ዝወከልናዮም ዘይንፈልጦም እምበር ንሶም ለካ ይፈልጡና እዮም። እናትና ይገርም እዩ። ንሕና ይንፈልጦም ንሶም ኣይፈልጡና። ከምዚ እዩ እምበር ተወካሊ። 400 ዝሳተፍ መን እዩ እንታይ እዩ ዝርዝር እንትን የብለይን። ብውልቀይ ክሳተፍ ድሌት ከም ዘለኒ ሓይቶምኒ ካብ ሚድያ ፐርሰናሊቲ እውን ኣብ ማሕበራዊ ሚድያ እውን ንነጥፍ ኣብ ሜንስትሪም እንትናት እውን ዘለና ሰብ ኣካል ተባሂሉ እዩ መፂኒ እቲ ዕድመ እሱ እየ ተቐቢለ። ብዚ ምኽክር ኮሚሽን ኢልካ ተዳሊ ብዚ ድማ ትግራይ በጀት እናዓፀኻ ገለ እናገበርካ እናደፋእኻ ኩሉ ነገር ነዳዲ እናዓፀኻ ኮርነር ትገብራ ማለት እዩ። ቤዚክሊ ኣነ ማንም ወኪል ንበረኻ ወፂእ ኣይተገልኩን። ንኣብነት ኣብዚ ሕዚ ሰዓት ጭቡጥ ናይ ሌጂቲሜሲ ክራይሲስ ዝገጠሞ ስርዓት ምሕደራ እዩ ዘሎ ኣብ ትግራይ። ስለዚ ብዚ እናፈከርካ ብዚ እናዋጠኻ ብዚ ለለ ንመኻኸር ማለት ንዓየይ ቀልዲ እዩ። ዘተ ወይ ድርድር እናተዋጋእኻ እውን ይካየድ እዩ። ሕጂ ኣብዚ ይርገፅ ከምዚ እንዳተገበርና ክንካታዕን ክንደራደርን ክንተዓረቕን ክንካታዓሉን ጉዳይ ዓድና ከይድና ድምፂ ክንከውንን ክንህበሉን እሲ ዘሕፍር ኣይኮነን። ብመሰረቱ እንታይ ዳ ንምንታይ ዳ ኣድልዩ? ንጻድቃን ማ ብስርሖም ትምሕሮም ኢኻ እኮ ኢሉ ዝፀሓፍ። ድርድር ዘድሊ እኮ ስለ ዝተባኣስካ እዩ፣ ወይ ከዓ ዘተ እኮ ዘድሊ ዘሎ ስለ ዝተባኣስካ እዩ እምበር፣ ተዘይተባኢስካ ዳ እንታይ ዘካትዕ፣ እንታይ ዘደራድር ጉዳይ ደለካ እዩ? ስለዚ ኣብዚ ጉዳይ እዚ ክንሸዋወድ የብልና ንባዕልትና። እንድሕር ዳ ቀረቡ ኢልና ክንሰማማዕ፣ ወግዒ ኣምፅኡ እንድሕር ዳ ተባሂሉ፣ ዘረባ ኣምፅእ እንተተባሂሉ፣ ሕቶ ኣለካ ድዩ ሕተት ተተባሂልካ ቀሪብካ ትሓትት፣ ኣብኡ ኢኻ ቅዋምካ ትገልፅ። ዘርዕድ ይኹን ዘፍርሕ ይኹን ሓያል ይኹን ቀሊል ይኹን ትዛረቦ እምበር ሱቕ ኢልካ ንሕና ኣይንዘራረበሉ ኢና እቲ ጉዳይ እዚ፣ ዕፁው እዩ ክፉት እዩ ገለ እናበልካ፣ ልቁ ተቢልካ ከምኡ ዝበሃል ናይ እንካን ሃባን ስራሕ የለን። ፀገሙ ንሱ እዩ። እታ ሸር ትገብሮ ከዓ ነገር እኒኦ። እሺ። እዛ ንባዕለይ እየ ተጋደልኩ እምበር ናይ ህዝቢ ትግራይ ፀገም መዓስ ተረዲኡኒ እዩ። እንታይ ሓሰት ሓስዮም እስከ ሕስውና እየ ዝብል። ንህዝቢ ተጋደል የለን። ንህዝቢ ተጋደልካ እዛ ትግራይ እዚኣ ዲኻ ትረክብ? ንህዝቢ እንተኾንካ ከመይ ኢሉ? ውፅኢት ተዓቂምካዮ ማለት ድዩ? ኣነ ከዓ ብውፅኢት እየ፣ ፕራግማቲስት ብውፅኢት እየ ዝዕቅን። ጉሕፍ ኣቢለ እየ ዝድርቢ። ሰብ ይረዳእ እየ። ብውፅኢት ተዘየርእኒ፣ what the hell፣ ዘረኡ ደኣ ተክገብረለይ፣ ወረቐቱ ተክገብረለይ። እሞ ወዲ ገባር፣ ወዲ ድኻ ኮይንካ ድማ ዘረባ ተክገብረልካ። ናይቲ ገባር ኑሮ ተቐይሩ ዶ ኣይተቐየረን? ኬርያ። እንታይ ኢኻ ቀየርካ ሕጂ ንስኻ ንባዕልኻ ደኣ እሞ? ማለተይሲ እንታይ ደኣ ቀየርካ ሕጂ? ንኣብነት ከም ጀነራል ዮሃንስ ሲ እንታይ ቀየርካ ደኣ? ማለት ብውፅኢት እየ ዝዕቅኖ ኢልካ፣ ናትካ ውፅኢት እውን የብልካን። ጠቕሊልካ ብምሉኡ ነቲ ናትካ ውፅኢት እውን፣ ነቲ ናይ ካልኦት ውፅኢት እውን፣ ነቶም ናይቶም ዝተሰውኡ፣ ኢቭን ሲ እቶም ተሰውኡ ኸ፣ ኣነ ይሕስውና ኸ ኢሉ። እቶም ተሰውኡ ሲ ዋላ ዓሽኹሞም ዲኹም፣ ሓቂ ዲኹም ነርኩም፣ ርእዮት ዓለምኩም ዝነገርኩሞም ኣይልወጥን፣ ከም ቃል ኣምላኽ፣ ከም ቃል እግዚኣብሔር እዚ ዘይቅየር ኢሉ ኢልኩም ነጊርኩሞም ይኹን ተተሓሳስባ እኮ ኣሚኖምሉ እዮም ተሰዊኦም። ሕጂ ንሶም ንጥቕሚ እዮም ተጋዲሎም። ንጥቕሚ ደኣ ብድሕሪኹም እንዲ ተፈጢሩ። ድሕሪ ባይቶ ካብ እግሪ ኦም ዝነበረ ዳይነት ምስ ወፀ፣ ዳይነት ናብ ውልቀ ሰባት ምስ ተመሓላለፈ፣ ገበርቲ ሓደግቲ ምስ ኮኑ፣ ቼክ ኤንድ ባላንስ ዝበሃል ኮንትሮል መካኒዝም ብምሉኡ ክሕዝ ዝኽእል ሓደ ሰብ ምስ ኮነ፣ ሴንትራላይዝድ ዝኾነ ናይ ስርዓት ሲስተም ከም ብሓድሽ መንገዲ ተመሊሱ ምስ መፀ እኮ እዩ ናብ ከምዚ ተኣትዩ። ስለዚ እቶም ናይ ሎሚ ዘለዉ ጀነራላት፣ ናይ ሎሚ ዘለዉ ተጋደልቲ እንዳኣዮም ሰብ ጥቕሚ ኮይኖም እንድሕር ደኣ ዝጋደሉ እዮም እምበር፣ እቶም ናይ ቀደምሲ ጥቕሚ ኣይፈልጡን ነይሮም። ግደፍዎ እሞ ተጠቕሚ፣ እቲ ጉድኣት እውን ኣይፈልጥዎን እዮም። ማለት ኣፍተር ኦል ዝሓንፀፅዎ ነገር እውን ንሎሚ ድሕሪ ገለ መለ ዓመታት ንዘለና መናእሰይ እንድሕር ደኣ ጸልዩና፣ እቲ ናታትኩም ጸገም እኮ እዩ መጺኡና ጥራሕ ንብሎም የብልናን። ሽዑ ሰናይ ኢሎም ዝገበርዎ ሎሚ ጸገም ክኸውን ይኽእል እዩ። ከከም ግዜኡ እዩ። ኣብቲ ሽዑ እዋን መዋፅኦ ዝነበረ ሎሚ ማሕለኻ ክኸውን ይኽእል እዩ። ኣብቲ ሽዑ እዋን ማሕለኻ ዝነበረ ከዓ ሎሚ መዋፅኦ ክኸውን ይኽእል እዩ። ስለዚ፣ እዛ ሌብነትስ ሎሚ እያ ጀሚራ። ብሓፂሩ ሎሚ እቲ ምክልባት እውን ክሳብ ክንድኡ ሰብ ኣብ ዝወዓሎ ዘይሓድር ዘሎ ሎሚ እዩ። ሎሚ ማለት ካብ ዝረኣናዮ ሪላቲቭሊ ሎሚ እዩ። ኢብራሂም ንጋዜጣ ኣዲስ ዘመን ኣብ ዝሃበኦ ሓበሬታ፣ ብሰንኪ ኣብ ክልል ትግራይ ዝረአ ዘሎ ሕጊ ኣልቦነት ህዝቢ ንኹናት ተኣሳሲሩ ገንዘብ ከበርክት ይግደድ ኣሎ ኢለን። ነበርቲ ትግራይ ዳግማይ ኣብቲ ኩናት ክሳተፉ ንምግዳድ ጻዕሪ ይግበር ከም ዘሎን ብሰንኪ ሕጊ ኣልቦነት ኣብ ጸገም ከም ዘሎ እውን ገሊጸን። ወይዘሮ ኬርያ ብተወሳኺ፣ ግዝያዊ ምምሕዳር ክልል ትግራይ ብጉጅለ ህወሓት ስልጣኑ ተነፊጉ ብሕጊ ክመሓደር ኣይከኣለን ክብላ ጠቒሰን። ወይዘሮ ኬርያ ቀጺለን፣ ትግራይ ሻዕብያ ዘስፋሕፍሐላ ክልል ኮይና ኣላ። ኣዋጅ ህጹጽ እዋን ብምእዋጅ ሰላም ንምምጻእ ክስራሕ ከም ዘለዎ እውን ኣተሓሳሲበን። ትግራይ ጽቡቕ። ሕጂ ንሰን ይጽውዓ ኣለዋ፣ ንሰን የተሓሳስባ ኣለዋ። ንሰን ንባዕለን ግን ኣብ ዘየተሓሳስብ ቦታ ኮይነን እየን ዘተሓሳስባና ዘለዋ ንባዕለን እምበር ተወሳኸን እንታይ ይፈልጣ እዘን ወይዘሮ ኬርያ? ኣነ ግን ቀደም ዘጣዕሰኒ ዘሎ እንታይ መሲልኩም? እቶም ኩሎም ኣብ መሪሕነት ዝነበሩ ሰባት ብጣዕሚ ፈላጣትን ብጣዕሚ ብሱላትን ገይረ ይግምግሞምን ይሪኦምን ምንባረይ። ንዓኣቶም ሰላማዊ ሰልፊ ውፁ ወይ ከዓ ተኣከቡ ትበሃል ተሎ ቅድሚ ቀዳድም ማለት እዩ ግጥመይ ሒዘ፣ ግጥሚ ደይለ ሓቀይ ዶ? ግጥሚ ደይለ ሓቀይ ዶ? እዛ ግጥሚ ከም ብሓድሽ ከንብበልኩም እስኪ፣ በቃ ገራሚት። ደሓን ኣላ ኢሎምኒ። ስማዕ ስማዕ ደሃይ ካብ ዕላል ካብ ወግዒ፣ ወዝቢ እንተሰሚዐ ስምኪ ክትጽውዒ፣ ሓፍ ኮፍ ይብል ልበይ ፍርሕ ድንግጽ ወትሩ፣ ርክብ ናተይ ናትክን እንታይ እዩ ምስጢሩ? ስምኪ ድዩ ስመይ ኣካለይ ኣካልኪ፣ ከፊእዋ እንትብሉ ልበይ ዝሓመልኪ፣ መልሓሰይ ዝኹለፍ ድምፀይ ዝቆራረጽ፣ ኣዒንተይ ዝነብዕ ሓንጎለይ ዝናወጽ፣ ከምዛ ጓል በረኻ ንልበይ ዘይኣምኖ፣ ደጊፈ ዝሓድር በዓቲ ልማኖ፣ ከም ሸዊት መንገዲ ንኹሉ ብማዕረ፣ ኩሉ ዝሃርፈኪ ከበረ ሓሰረ፣ ሓቲተልኪ ትግራይ እንተነገሩኒ፣ ንኹሉ ገዲፎም ደሓን ኣላ ኢሎምኒ። ንኹሉ ገዲፎም ደሓን ኣላ ኢሎምኒ። እዚ ግጥሚ እዚ ናተይ እዩ። ሕጂ ገጣሚ ምንባረይ ንእግረ መንገደይ ክነግረኩም ኢለ እየ ማለት እዩ። ኣነ እውን እሲ ነበረ ዝበሃል ታሪክ ኣለኒ። ከመይ ደኣ፣ ከመይ ደኣ 30 ተሓሊፍካ ሽማግለ ኮይንካ ምልኣክ ኣይተርፍን። ብድሕሪኡ ከዓ 30 ሽበት ማዕረግ እዩ ሎሚ። ሶ እቲ ናይ መጀመርያ እዋን ሽዑ ንገጥም ከምዚ ጌርና ንቕርብ ገለ እንትነበርና፣ ሎሚ ክሪኦም ከለኹ ፋርኳ ወዲ ፋርኳ ኩሎም እዚኦም ሕጂ ብጣዕሚ የናድደኒ፣ የባሳጭወኒ። እቲ ተጋዳላይ እውን ከምኡ የባሳጭዎ ከም ዘሎ ይርዳእኒ ማለት እዩ። ግደፍዎም፣ ኣነ ዘይተጋደልኩ ሲ እቶም ተጋዲሎም ዝፀንሑ ቅድሚ ሕጂ ዝነበሩ ናይ ቀደም ሲ እንታይ ይብሉ? ስምካ እንኳዕ ኣይሞተ ዝብል ገጣሚ ነይሩ ቀደም። መን እዩ እንተበሉ ንኽረትዕ ሞጊተ፣ ስሑል እዩ ክብሎም እሲ ሽምካ እንኳዕ ኣይሞተ ይብል ነይሩ። ሽሞም እኳ ነቲ ሽሞም ይቐትልዎ ኣለዉ ሕጂ። ነቲ ሽሞም ዝቐትሉ መሪሕነታት መፅዮም። ነቲ ናይ ቅድሚ ሕጂ ገድሊ ጥራሕ ኣይኮነን፣ ነቲ ሹም እዮም ዘኽስርዎ ዘለዉ፣ ዘዋርድዎ እውን። ንሱ ጥራሕ ኣይኮነን፣ ጅግንነት፣ ስረ፣ ስብእና፣ ክብሪ፣ መግለፂ መንነት፣ ባህሊ፣ እንታይነት፣ ሓቀይነት፣ ርትዓውነት፣ ፍትሓውነት ዝበሃሉ ብምልኦም ኩሎም ኣኪቦም ናብ ትራሽ ካን፣ ናብ ትራሽ ኣእትዮሞም፣ ናብ ትራሽ ኬን ኣብኡ ሲ ደርብዮሞም። በቃ ኣብቲ መእከቢ ጓሓፍ ኣእትዮሞም ማለት እዩ። ሕጂ ኣብ ትራሽ ኬን ዝርከብ ነገር ከዓ ምንም ክትገብሮ ኣይትኽእልን ኢኻ። ኣውፂኻ እንታይ ትጥቀመሉ ማለት እዩ። ሻዕብያ ትግራይ ኣትዩ ስጉምቲ ይውሰድ ይብለና። ኣብዚ እዚ ንባዕሉ ሓደ ሕማም ርእሲ እዩ ኮይኑና ዘሎ። ስምዕዎ። ጨፋጭፎ ንዓ ስልጠነለይ ኢሉ መናእሰይ ዝሰደደሉ መንገዲ ተኸቲሎም ከይዶም ሰልጢኖም እንተኾይኖም እሰይ እንኳዕ ገበሩ እዩ። ሻዕብያ ትገብርዎ እንተሃሊኹም ፅቡቕ፣ ዘይትገብርዎ እንተሃሊኹም ግን እዚዩ ናይ ግድን ክትገብርዎ ኣለኩም ንድሕንነትኩም ኢልኩም። ምክንያቱ ከምኡ ስለ ዝበለ ትማሊ ኣነ ከምኡ እየ ኣድቫይስ ዝገብሮም ንሻዕብያ ንድሕንነቶም ኢሎም በቲ ትማሊ ተኸቲሎም ዝመፁ ዝነበሩ እቶም መናእሰይ እንዳሰልጠኑ ከእትዉ ኣለዎም ንድሕንነቶም ኢሎም። ብቃሉ ፅምዶ ዝብልዎ ንሶም። እወ። ኣነ ጎይታን ጊላን ድዩ እቲ ዝገብርዎ ሰም ጎይታን ጊላን እዩ። ጎይታ ኣስመራ ዘሎ ሓይሊ እዩ። ጊላ እዚኦም እዮም። ዕድመ ልክዖም ጊላታት እዮም። ደጋጊምና ንብሎ ነገር ኣሎ። ህግደፍ ግልፂ እዩ ኣብ ዞባ ትግራይ ከም ብሄር ኣይፈልጠናን። ሓንቲ ኣብነት ክነግረካ፣ ሕዚ ከሰላ ዝበልካኒ ማለት እዩ። ኣብ ወልስዒድ ዝነበረ መድረክ እሶም ዝቅልድሉ ማለት እዩ። ምስ ኣምሓራ፣ ምስ ትግራይ፣ ምስ ሱዳን ዘዳውብ ቦታ ተራኺብና እዩ ዘሎ። ምስ ኣምሓራ ዘዳውብ ነገር የብሉ ኤርትራ ሓስዩ። እንታይ እዩ ዝብል ዘሎ? ምዕራብ ትግራይ ኣምሓራ እዩ ዝብሎም ዘሎ። ካልኣይ ካብ ትግራይ ተወከልቲ ኢሉ እሞ ካብ ወልቃይት ተወካሊ ኢሉ ብኣምሓርኛ ዋጊዑ። እንታይ እዩ ዝብል ዘሎ? የለን ኣምሓራ እዩ ምዕራብ ትግራይ ዝብለኩም ዘሎ። ጊላታት ስለ ዝኾኑ ግን ኣይርድኦም። ዕድመ ልክዖም ጊላነት እዮም ክልክሉ ሻዕብያ። ፈተኹም ፅቡቕ እዩ። እወ ማለት ሓቂ ንሳ እያ። ኣብ ከሰላ ከይዱ ከሰል ገይሩልና። ኣብ ከሰላ ኮይኑ ሲ ንዓናስ ከሰል ገይሩና ማለት እዩ። እቲ ሰብኣይ ድዩን እዩ፣ ንዓና እውን ደይኑና። ከምኡ እዩ ብሰንኪ ንቁፅ እነድድ ርሑስ ዝበሉ ወለዲ ደሚሩ ዝወዓና ዘሎ እዞም ከምኦም ዝኣመሰሉ እዮም። እዚ ካሊእ ድሁል እዚ እንታይ ይብለና? ኣሁን ኣብ ኤርትራ ትቕይርዎ መንግስቲ የለን በምንም ተኣምር። ኣብ ኤርትራ ካብ ደገ ይኹን ካብ ውሽጢ ንሻዕብያ ዝቕይር እንድሕር ደኣ መፅዩ መጀመርያ ትግራዋይ ጠጠው ክብል። እዚኣ ኣነ ክንደይ ግዜ ደጋጊመ ነጊረኩም። ጠሪጣ እንተተሓንከለይ ዝበሃል ምስላ ትፈልጥዎ ዶ? ጠሪጣ ዝተተሓንከልካ እኮ ኢሉ። ኣብ ኤርትራ ዘሎ መንግስቲ ንኸይቕየርስ ትግራይ ቀዲሙ ጠጠው ክብል ዓመታት እዩ ተሪፉ። እቲ ሓቂ ዘይነገረካ ዓመታት እዩ ተሪፍዎ። እቲ ስርዓት እዚ መናእሰይ ዝበልዐ ስርዓት እዩ። ለውጢ ካብ ደገ ዝመፀ ኣይኮነን ዘፍርሐካ፣ ካብ ውሽጢ ዝመፀ እዩ። ኣብ ውሽጢ እዩ ተደልዩ እምበር ንሕና ሕጂ ኣነ ደለኽዎ ኣይደለኽዎ ካሊእ ንዑ ዝቃለስ እዚኦም ግደፎም። ኩሎም ጂንክ ጃንካ ገለ ዝበሃሉ እዚኦም ገለ ግደፎም እሞ እቲ ለውጢ ግን ካብ ውሽጢ ተደልዩ እዩ በቃ። ንምንታይ እዩ ተደልዩ? እቲ ስርዓት እዚ ነቶም መናእሰይ ራህዋ ይፈጠረሎም፣ ነቶም ዓበይቲ ናይ ቃልሲ ዋጋ ይሃቦም። ምሒሩ እኳ ከየምሕረና እቲ ናቱ ወዲኡ ኣይወደአን። እቲ ናቱ እንተይወደአ ገና ኣብ 80 ገለ መለን ዓመቱ ንትግራይ ኣርኪቡላ ተመሊሱ። ድሕሪ 50 ዓመት ደኣ መን ተመሊሱ ይመፅእ ኢልዎ ነይሩ ወደይ ናይ ሕጂ ከዓስ ጥብቅና ትቆም ኢኹም ንስኻ ኣብኡ ዘለኻዮ። ሕልያ ዘይበልዎ መርዓውስ እግሪ ሓማተይ ቀጢኑ እንበለ ዝበሃል ምስላ እኮ እዩ። እንታይ ገበርናኩም? ሶ እንታይ ትሓስቡ ኣለኹም ኣቐዲምና ንፈልጦ ኢና። ንስኻ ንበዓል ሄለን መለስ፣ ንበዓል ወዲ ትኹል፣ እሺ። ክንደይ ሰባት ኢና እሞ ክንብል? ይቕረ ዘይበልካ? ክንደይ ሰባት ዘይፅረፍ ፀርፊ ፀሪፍካ፣ ይቕሬታ ዘይሓተትካስ ንብርሃን ሃይለ ይቕሬታ ሓቲትካ ምስ ተጋሩ ከይትበኣስ ፈሪሕካ። ምክንያቱ ንስኻ ትፅበዮ ዘለኻ ተንኮል ንሕና ንፈልጦ ኢና። ንስኻትኩም ትፅበይዎ እውን ተንኮል ንሕና ንፈልጦ ኢና። ናቲ ሓወይ ማለት እዩ። ናቲ ኣነ ኣታዩ ሃሳስ ኣነ ክነግረካ ኢሉ። ኣታዩ ሃሳስ ኣነ ዘይነግረካ ፀገም የብልካ። ንስኻ ትፈልጦ እውን ንሕና ንፈልጦ ኢና። እቲ ንሕና ንፈልጦ እውን ንስኻ ትፈልጦ ኢኻ። ኦፍ ኮርስ ከመይ? ንፈላለጥ እንዲና፣ ከመይ ዘይንፋለጥ? ኣይ ዓደይን ዓድኻን ሓደ እንታይ ይበሃል? ጥቓን ጥቓን እንድዩ ኢሉ መን ተመስገን ያሬድ ዝበሃል ደራፊ ኣለሲ ንባፃፃሕ እንዶ ኢሉ። ንባፃፃሕ እንዲና፣ ንፈልጦ እንዲና፣ ጎደቦና እኮ ዘሴም እኮ ኣብ ሓደ ቦታ እኮ ኢና ዘለና፣ ሓቂ ዶ? ግን እቲ ሓቂ ግን ድሕረ ደጊም እቲ ስርዓት ሲ ይበል እምበር ኣይሕደስን። ክነግረካ እቲ ሓቂ ኢለ እየ። ምክንያቱ ኣብ ውሽጢ ዘሎ ፀሊእዎ ኣነ ኣይኮንኩን ፀሊእዮ። ኣነ ፀላእኽዎ ፈተኽዎ ለውጢ የምፅእ ናብ ኤርትራ ከይደ ዋላ ሓንቲ። እቶም ህዝቢ እዮም ዝውስኑ። እቶም ህዝቢ ከዓ ከም ዝብልዎ ዘሎ እንድሕር ኮይኖም ሰልኪዎም። ሞት፣ ምንባር ኣብ ዓደማቶምስ በቃ ሰልኪዎም። ንስኻ እኳስ ኣይሰልክየካን። ምክንያቱ ሓደ ሓደ ግዜ ኣብ ትግራይ ትመፅእ ነርካ፣ ሓደ ሓደ ግዜ ኣብ ኢትዮጵያ ትኸድ ነርካ፣ ሓደ ሓደ ግዜ ንኣሜሪካ ትኸድ፣ ኢሉ እውን ንኤርትራ ትኸድ። ሕጂ ንስኻ ከይድካ ትስዕስዕ ገለ ስለ ዝኾንካ ንቱሪዝም ኢኻ ትጥቀመሉ፣ ሓቀይ ዶ? ንስኻ እኳ ብቱሪስት መልክዕ እናኸድካ፣ በቃ ክብለካሲ ገና ክጠፍእ ድዩ ዘይክጠፍእ ኢልካ ትማጎተሉ ዘለኻስ ኣብኡ ተዋሊዶም፣ ኣብኡ ተወሊዶም፣ ኣብኡ ዓብዮም፣ ኣብኡ ዕድመ ልክዖም ኣገልጊሎም ዋላ ሓንቲ ጥብ ትብል ፃማ ረሃፆም ዘይተፈደዩ ኣብ ዓደማቶም ከይዶም ዝነብሩ ዘለዉ ሰባት ከመይ ኢሎም ይሕግዙን ኢልካ ትኣምን ማለት እዩ። እዚ እሞ ከዓ እቲ ናትካ እኳ ከይኣክልስ ክሕግዙን እዮም። ንስኹምስ ምሳይ ጠጠው ክትብሉ ኢኹም። እዎ ዶ? ፅቡቕ ሓሳብ እዩ። ከም ሓሳብ ዝፅላእ ሓሳብ ኣይኮነን። ከም ሓሳብ ዝፅላእ ሓሳብ ኣይኮነን። ፅምዶ ብመሰረቱ እንታይ ምዃኑ እቶም መናእሰይ ክነግሩኻ እዮም። I'm sure ኣነሲ ድሕሪ 5 ዓመት ድሕሪ ተመሊሰን ክሪኦም ከለኹ ዝዛረበ ዝነበርኩ ዘረባ ጀይዳ ሓቂ ኮይኑ ከም ዝፀንሐ ተገንዚበን ከዓ ንዓይ ይቕሬታ ይበን ግደፉ ከምዚኣ ከምዚኣ ኢለ ብዙሕ ዛረብ ነይረ። ነገር ኮይኑ ግን ፅምዶ ቀዳምነት ትገብር እንታይ ቢላ ሓወይ ዝሓወኻ እዩ። ያኒ ኣነ ንስኻን ሕጂ እዚ እወ፣ ሕጂ እቶም መናእሰይ ምስ ሓውካ እዩ እዮም ዝብሉ። ምስ ሓውካ ማለት፣ ምስ ሓውካ፣ እቲ ሓውካ ሓደ እግሩ እንዳተቆረፀ እንዳረኣኻዮ፣ ሓደ ኢዱ ኣብ ደገ ወፂኡ እንዳተቐጥቀጠ እንዳረኣኻዮ ሱቕ ኢልካ፣ ግን ፅምዶ ንዓ ንፃመድ ትብሎ፣ ሓውካ ማለት እንታይ ማለት እዩ? ሓውካ ማለት እዚ እንታይ ማለት እዩ? ማእገርካ ማለት እዩ። ናይ ምንታይ ማእገር እንታይ እዩ ዝገብር? የሻኽመካ ማለት እዩ። ስለዚ እቲ ዝወፆ ዘሎ፣ እቲ ዝበፅሖ ዘሎ ሓዘንን መከራን እንድሕር ደኣ ሸር ዘይትገብሮ ኮይንካሲ እንታይ ክፃመደካ ዋላ ሓውካ? ምውላድ ንምውላድ እኮ ዋላ ሓንቲ ለውጢ የብሉን። ኩሉ ሰብ ካብ ናይ ኣዲኡ ማህፀን ይውለድ እዩ። ካብ ኣዳምን ሄዋንን ዝውለድ ሓረግ እዩ። ሓው ማለት ግን ፍልይ ዝገብሮ ነቲ ፀገምካስ ይሽከመልካ ተይኮነስ ይሕግዘካ ማለት እዩ። ስለዚ ንክሕግዘካ እዩ ሓው ወዲ ሓትኖ፣ ወዲ ሓፍተዶ፣ ገለገለ ዝበሃል ገለ ከምኡታት ተፈጢሩ ሓቀይ ዶ? ኣኮይ ኣሞይ ንብሎሲ ዝሕግዘካ ማእገርካ ማለት እዩ። ማእገር ኣይኮንካዮም። ጀዲድ ሕጂ ማእገር ኣይኮንካዮምን። ንስኻ ንባዕልኻ ትጥቀመሉ ዘለኻ ዲፐንድ ዝኾንካሉ ቦታ ገዲፍካ ነቶም ፈቆዶ ማህሰይቲ ዝነበሩ ገለመለ ድምፂ ኣይኮንካዮምን። ሕጂ ንሓወይ ዘይተፃመድኩ፣ ምስ ሓወይ ዘይተፃመድኩ ከመይ ገይረ ይፃመድ ትብል ኣለኻ። ንሓውካ እውን ንክትፃመዶ ክትሕግዞ እዩ ዝግባኣካ ነይሩ። ክፀምድ ምሳኻ እንድሕር ኮይኑ፣ ኣብዚ ኣምብ፣ ወዲ ምስሌኔ፣ ወዲ ምስሌኔ ኣይትኹን፣ ወዲ ምስሌኔ፣ ወዲ ምስሌኔ ኮይኑ ኩሉ ይነብር። እቲ ሓደ ጊላ፣ እቲ ሓደ ወዲ ምስሌኔ እዩ። ዓቀይቲ ዓጀብቲ ካልያ ዝበለት እታ ደራፊት። ከምኡ እኮ እቲ ግዜ ማለት እዩ። እቲ ግዜስ ይፈላለ። ነቲ ዓድናስ ኣለዋ፣ እቲ ሓደ ይቐርበላ፣ እቲ ሓደ ወዲ ገዛ እዩ፣ እቲ ሓደ ወዲ ሕጓ እዩ። ነቲ ሓንቲ ዓዲ እኮ እዮም ከምኡ። የሕዝን እዩ። ትሩሊ ሳድ። ብጣዕሚ ዘሕዝን ነገር እዩ ማለት እዩ። ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ሃናፃይ ርእይቶ ክትገድፉ እየ ኣነ ለበዋይ ዘሕልፍ ማለት እዩ። ብጣዕሚ ፅቡቅ ፅቡቅ ዝኾነ ርእይቶ። ንዓይሲ ናብ ዝኾነ ቦታ ክወስደኒ ዝኽእልን ብዛዕባ ክዛረበሉ ዝኽእል ነገር እምበር ከዓ እንተትዛረቡ ብጣዕሚ ፅቡቅ እዩ። ልዋም ቅነ ክኾነልኩም እምነ። ቻው፣ ደሕና ቀንዩታ። ፀፅቡቅ የስምዐና። ኣብዚ ኸና ኸና ክንከዝን ኢና። ንስኻ ንሓመድኻ፣ ንስኻ